راديو إرنا راديو إرنا كاب كتما باريس محلالف بإرتوران غازت إنياتا زدالو نتا راديو سلام كبرى سمعتي نايلومي سولس عسر تقلت تقمتي فنونا يفلم هلو مسانا كتسنحو بخبرينا عدمنا ناي ساعت زينا كنقدمينا فلما أرستاتو أبالات بوليس إثيوبيا بزي زخون يخون قبل نزحزوهم إيرتراوان كساب 10,000 بر قبو ناخفلو يوصوهم كم زلو تغاليعو منكس إثيوبيا بكينات تقراي تتساميدو سلزلو أب قدايا تغاما نايل مسقبسي كزتي قربا يكونن قبل بريزيدنت دوب سودان قليسو حبرات أوروبا جامو كبركت انتزيكيلو سغاي سدتنيا تاتاب ليبيا كبكع كم زيكونه منقست ليبيا أفليتو هذه إذاعة إرنا زينا بزرزر أبادي سابان كالوت عبيتي كتماتات إثيوبيان إيرتراوان من تجنزب كغفلو بأبالات بوليسي يسرو كم زلو أبالات ودبتن كوميتي سلموصل في إيرتراوان سدتنياتا تاب إثيوبيا وغيسوم نساتهم نزوا قصا زغربو بزعبا قدا إيرتراوان سدتنياتا تاب إثيوبيا بزملكت مس كوميشن سبا مسالات إثيوبيا دكتور دانيال بكالي أبز جبرو زربيوم አዲስ አበባ ብትርከበን ከተማታት ኢትዮጵያ በኃይልታት ጸጥታ ብፍላይ ድማ በአባላት ፖሊስ በዘይ ሕጋዊ መስርሕ ንዝተዳጎኑ ኤርትራውያን ስደተኛታት ንኽወፁ ክሳብ 10,000 ብር ብላዕ ወይ ድማ ጉቦ ይሓትዎም ከም ዘለዉ እዩ ኣብቲ ዘተ ተገሊጹ እቶም ገሊኦም ብኡንብኡ ዝተሓተትዎ መጠን ገንዘብ ከፊሎም ክወፁ እንከለዉ እቶም ዓቕሚ ዘይብሎም ግና ኣብ ወጻኢ ካብ ዘለዉ ወገናቶም ክዋፅኣሎም ከም ዝሓቱ እዩ ተመልኪቱ እዚ ዘይሕጋዊ ተግባር ኣባላት ጸጥታን ፖሊስን ኢትዮጵያ ልሙድና ኾነ ይመጽእ ምህላው ኣባላትን ወደብትን ኮሚቴ ሰላማዊ ሰልፊ ኤርትራውያን ስደተኛታት ኣብ ኢትዮጵያ ኣተሓሳሲቦም እዚ ከምዚ ኢሉ እንከሎ ኣብ ትግራይ ካብ ዝርከብ ማዓስከራት ስደተኛታት ሃዲሞም ናብ ኣዲስ አበባ ንምእታው ዝሓለኑ ብዙሓት ኤርትራውያን ኣብ ቱሊዱምቱ ኣብ ዝርከብ ኬላን መፈተሽን ቆጣን ብሓይልታት ጸጥታ ፌደራል መንግስቲ ኢትዮጵያ ተታሒዞም ኣብ ማእሰርቲ ከም ዝርከቡ ምንጭታት ኤረና ኣረጋጊጾም እቶም ኤርትራውያን ኣብ ትሕቲ ጽላል ላዕለዋይ ኮሚሽን ስደተኛታት ሕቡራት ሃገራትን ወይ ዩኤንኤችሲአር ከምኡ ድማ ቤት ጽሕፈት ጉዳያት ስደተኛታትን ተመለስቲ ካብ ስደትን ኣራ ዝተመዝገቡ እኳ እንተኾኑ እዞም ትካላት ንማእሰርቲ እዞም ኤርትራውያን ብዕቱብ ከም ዘይከታተልዎ ተሓቢሩ ገሊኦም ካብቶም ዝተኣስሩ ብጉዱሳት ኤርትራውያን በተሓለቕቲ ጉዳያት ስደተኛታት ውልቀ ሰባትን ጉጅለታትን ካብ ማእሰርቲ ክፍትሑ እንከለዉ ብዙሓት ግና ክሳብ ዝእዋን እዚ ኣብ መደበራትን ነቑጣታትን ፖሊስ ኣዲስ አበባ ኣብ ማሕዩር ምህላዎም ይፍለጥ ፌደራላዊ መንግስቲ ኢትዮጵያ ንዝኸተመሉ መትከላትን ዓንቀጻትን ውዕል ስደተኛታት ሕቡራት ሃገራት ከተግብርን ኣብ ልዕሊ ኤርትራውያን ስደተኛታት ዝወርድ ዘሎ በደል ቆላሕታ ክገብረሉን ማሕበረሰብ ዓለም ጸቕጡ ክሕይል ኣባላትን ወደብትን ኮሚቴ ሰላማዊ ሰልፊ ኤርትራውያን ስደተኛታት ኣብ ኢትዮጵያ ለብዋ ኣሕሊፎም መንግስቲ ኢትዮጵያ ኣብ ኩናት ትግራይ ተጸሚዱ ስለ ዘሎ ኣብ ጉዳይ ምህናጽ ዲጋ ተሃድሶን ኣጠቓቕማ ናይልን ብዝምልከት ምስ ግብጺ ክዝቲ ቁሩብ ከም ዘይኮነ ፕረዚደንት ደቡብ ሱዳን ሳልቫኪር ሚያርዲት ገሊጹ እቲ ፕረዚደንት ኣብ ግብጺ ኣብ ዘካይዶ ዘሎ ዑደት ምስ ፕረዚደንት ዓብደልፈታሕ አልሲሲ ተራኺቡ ኣብ ዝሃቦ መብርሂው ነዚ ገሊጹ ንሱ ኣብ ወርሒ ናሓሴ ኣብ ኢትዮጵያ ኣብ ዝበጽሐሉ ቀዳማይ ሚኒስተር ኣብዪ ኣሕመድ ድሕሪ ምቋም ሓድሽ መንግስቲ ዘተ ምስ ግብጺ ክጅምር ምዃኑ መብጽዓ ከም ዝኣተወሉ ሓቢሩ ይኹን እምበር ንተወሳኺ 5 ዓመታት ቀዳማይ ሚኒስተር ንምዃን ቃለ መሓላ ምስ ፈጸመ እውን ዳግማይ ክረኽቦ እኳ እንተኻእለ መብጽዑ ከተግብር ግና ከም ዘይከኣለ ፕረዚደንት ኪር ኣብ ናይ ግብጺ ዑደቱ ጠቒሱ ፕረዚደንት ኪር ብተወሳኺ ሱዳን ገጢሞን ዘሎ ብድሆታት ግብጽን ደቡብ ሱዳንን ጥራይ ተሓጋገዛ ምህላወን ኣስሚሩሉ ሕብረት ኤውሮጳ ጃሙ ከበርከት ተዘይኪኢሉ ስቃይ ናይቶም ናብ ኤውሮጳ ንምስጋር ዝሕልኑ ስደተኛታት ኣብ ሊብያ ከብቅዕ ከም ዘይኮነ መንግስቲ ሊብያ ኣፍሊጡ እቲ መንግስቲ ነዚ ዘፍለጠ ኣማይት ኤርትራውያን ዝርከቦም ኣስታት 5,000 ዝኾኑ ስደተኛታት ካብ ከባቢ ትሪፖሊ ተገፊፎም ብኢሰብኣዊ ኣገባብ ተታሒዞምሉ ካብ ዝነበሩ ቤት ማእሰርቲ ፈንጢሶም ምስ ወፂኡ እቲ ብሃገራዊ ሓድነት ዝፍለጥ መንግስቲ ኣብ ሊብያ ዝርከቡ ስደተኛታት ገሊኦም ናብ ኤውሮጳ ንምስጋር ዝሕልኑ እቶም ካልኦት ድማ ኣብ ሊብያ እናሰርሑ ክነብሩ ዝደልዩ ምዃኖም ጠቒሱ ብዛዕባቶም ናብ ኤውሮጳ ንምስጋር ዝሕልኑ ሕብረት ኤውሮጳ ጃሙ ከበርክት ክጽውዕ እንከሎ ብዛዕባቶም ኣብ ሊብያ እናሰርሑ ክነብሩ ዝደልዩ ድማ እቲ መንግስቲ ኩነታቶም የጽንዑ ከም ዘሎ ኣመልኪቱ መንግስቲ ሊብያ ብዛዕባ ኩነታት ስደተኛታት መግለጺ ከም ዝተገደደ ኣህጉራዊ ማሕበረሰብ ንኣታሕዛቶም ዝተገፈፉ ስደተኛታት ብዝምልከት ሓያል ነቐፌታ ከዘንብ ምስ ጀመረ እዩ ከብራ ሰማዕትና ዜና ተዛዚሙሎ ሰሙናዊ መደብ ስፖርት ከስዕብ እዩ
سلام كمي تغنيو زخبركم زخبركن أفكار سبورت أب نايلومي سولس 12 تقمتي 2021 سمناوي مدب سبورت فنونا نزل تفلالي سبورتاو فتصاميت هزدسسو حبريتاتات حيزنا لكم أب ساعتنا ترقيبنا لنا مكتالكم بخبر نعدم بريطانياوي تقدماي بشكلتا ألكساندر ريتشاردسون بشكلتو تزميتو مس بيلجمايت برو كونتيننتال تيم ألبس فينيكس زودادر ريتشاردسون بشكلتو زحلف حموس ساعة 3 دحر قطري أب غودناتات معرباو لندن لممد إنا كايدن كليو بربعة زرفتي تغتيرو እዚ ወዲ 31 ዓመት ተቀዳዳማይ ኣብ ማሕበራዊ ሚድያ ኢንስታግራም ንሳዓብቱ ኣብ ዘመሓላለፉ ሓበሬታ እቶም 4 ከተርቲ ኣብ ክልተ ሞተርሳይክል ተወጢሖም ከም ዝሰዓቦ ንስኻ ውጥኖም ተረዲዩ ኣብ መጀመርያ ናህሩብ ምዝያድ ካብኦም ካህድም ከም ዝፈተነ ድሓር ግን ባህንደበት ካብ ብሽክለቱ ብምውራድ ነታ ሓንቲ ሞተርሳይክል ሚዛና ከጥፋ እንከሎ እቶም ኣብታ ካልእቲ ሞተርሳይክል ዝነበሩ ግን ንዑን ንብሽክለቱን ሓዊሶም ነስታት 100 ሜትሮ ዝኸውን ኣብ ባይታ ከም ዝጎተትዎን ብድሕሪኡ 15 ኢንች ዝቕመቱ ጎዘሞ ብምውፃእ ብሽክለቱ ንኸረክቦም ከም ዝሓተትዎን ንስኻ ብዘይ ተወሳኺ ዘረባ ነታ 10,000 ፓውንድ ዝዋጋ ብሽክለቱ ከም ዘስተልሞምን ኣረድዩ ንሱ ብተወሳኺ በቲ ዘጓነፎ ሓደጋ ኣካላዊ ጉድኣት ከም ዝወረዶ ብስእሊ ኣሰንዲዩ ብምሕባር ካልኦት ሰባት ንቐጻሊ ኣብቲ ንሱ ዝተኸትረሉ ሪችሞንድ ፓርክ ዝተባሃለ ከባቢ ክንቀሳቐሱ ከለዉ ጥንቃቐታት ክገብሩ መኺሩ ብድሕርቲ ክስተት ተጸዊዖም ኣብ ቦታ ገበን ዝተረኽቡ ፖሊስ ምዕራብ ለንደን ብወገኖም ነቶም ጥርጥራት ንምሓዝ ኣብቲ ከባቢ ዳህሳስ ከም ዘካየዱ ይኹን እምበር ከም ዘይተሰኻዕሎም ኣፍሊጦም እቲ ፍጻሜ ዝሓለፈ ሰሙን እዩ ብራዚላውያን ክለባት ሳኦ ፓውሎ ዴሪዮ ግራንደን ጓራኒ ዴቬንያንቾን እናተጻወታን ከለዉ ኣጓኒፉ ኣብቲ ግጥም ተጻዋታይ ክለብ ሳኦ ፓውሎ ዴሪዮ ግራንደን ዊልያም ሪቤሮ ኩዕሶ ንምቁጻር ምስ ሓደ መጋጥምቱ ኣብ ቅልስ ኣብ ዝኣተወሉ ኩዕሶ ተመንጢሉ ይወድቕ ዳኛ ሮድሪጎ ክሬቫላሮ ዝኾነ ይኹን ጥፋት ኣይተፈጸመን ኢሉ ስለ ዝኣመነ ፊስኩ ከይነፍሐ ፀወታ ከም ዝቕጽል ይገብሮ ሪቤሮ ግን በንጻሩ መጋጥምተይ ኣብ ልዕለይ በደል ፈጺምዩ ኩዕሶ ሕዲጉኒ ዝብል መረዳእታ ስለ ዝሕደረ ነፃ ቅላዕ ስለ ዘይተዋህቦ ብቁጥዐ ናብ ዳኛ ምርሐ ነቲ ዳኛ ኸ ፈለማ ደፊኡ ኣውደቖ ብምቕጻል ድማ ኣብ ባይታ ወዲቑ ከሎ ርእሱ ልክዕ ከም ኩዕሶ ቆልዖ ዳኛ በቲ ዝወረዶ ማሰይቲ ውንኡ ስለ ዝሰሓተ ብቕጽበት ብኣምቡላንስ ናብ ሆስፒታል ተወስደ ሪቤሮ ድማ ኣብቲ ሜዳ ብዝነበሩ ኣኽበርቲ ፀጥታ ኣብ ትሕቲ ቁፅር ኣትዩ ናብ ቤት ማሕቡስ ኣቕንዐ እቲ ክፍጸም 30 ደቓይቕ ተሪፍዎ ዝነበረ ግጥምካ ብሰረቲ ዝተኸስተ ዘይ ስፖርታዊ ስነ ምግባር ተቋረፀ ዳኛ ሮድሪጎ ኣብ ሆስፒታል ሓደ ለይቲ ድሕሪ ምሕዳሩ ኩነታቱ ስለ ዝተመሓየሸ ንጽባሒቱ ናብ ቤቱ ተመሊሱ ሮቤርቶ በቲ ኣብ ልዕሊ ዳኛ ዝፈጸሞ በደል ክሲ ፈተነ ቅትለት ቀሪቡሉ ይርከብ ንግዚኡ ብዋሕስ ክፍኖ ዝኽእል እንተዳ ኮይኑ ድማ ዳኛ ቤት ፍርዲ ክውስኖ ምዃኑ ዞባዊ መርማሪ ፖሊስ ቪንሺዮስ ኢሶኖ ንጋዜጠኛታት ሓቢሩ ክለብ ሳኦ ፓውሎ ዴሪዮ ግራንድ ብሸነኻ በቲ ብተጻዋታያ ዝተፈጸመ ካብ ስፖርት ጭውነት ወፃእ ዝኾነ ተግባር ዝተሰማዕ ሓዘን ብምግላጽ ንሪቤሮ ከም ዘባረረቶ ኣፍሊጣ ልዕሊ 200 ሚልዮን ህዝቢ ዘለዋ ናይጀርያ ኣብ መጻረይ ግጥም ንዋንጫ ዓለም ኣብ ሜዳ ካብ ዘይትሰዓር ክሳብ ዝሓለፈ ሐሙስ 40 ዓመታት ኣቑፂራ ነይራ እዛ ካብ ዝሓለፈ ዳሕሮት 7 ውድድራት ዋንጫ ዓለም ኣብ 6 ዝተኻፈለትን ኣብ 2022 ንሻብዓይ ግዜያ ንምስታፍ ትመጣጠር ዘላ ምዕራብ ኣፍሪቃዊት ሃገር ኣብ ሜዳ ኣብ ተጻወተሉ እዋን ንዜጋታታ ዓወት ስለ ዘልመደቶም ደገፍታ ደስታ ሰኒቖም ክወፁ ምዃኖም ርግፀኛታት ኮይኖም እዮም ናብ ስታድዮም ዝኣትዉ ኣብ ደረጃ መሳልል በቕዓት ፊፋ ኣብ መበል 34 ተርታ ተሰሪዓ ዘላ ብጀርመናዊ ዓላሚ ገርኖት ኖሆር እትስልጠን ናይጀርያ ዝሓለፈ ሐሙስ ኣብ ሜዳ ትገጥም ብምንባራን ኣብ ርእሲኻ መጻወታ ኣብ መዕየሪ በቕዓት ፊፋ ኣብ መበል 124 ደረጃ እተቐመጥ ድኽምቲ ጋንታ ሪፐብሊክ ማእከላይ ኣፍሪቃ ስለ ዝነበረትን ናይጀርያውያን 3 ነጥቢ ክሓፍሱ ምዃኖም ከይ ሓለሞ ዝፈትሕዎ ነገር እዩ ነይሩ እንተኾነ ግን ነገር ኩዕሶ ኣፍካ መሊእካ ክትዛረበሉ ዘይትኽእልን ንምስላ ዕዳጋ ዲኻ ከም ዝለኣኸትካ ዘይኮነስ ከም ፀንሐካዩ ዘዘኻኽር ስለ ዝኾነን 3 ነጥቢ ዝወሰደሲ ናይጀርያ ዘይኮነት ሓደ ብባዶ ተዓዊታ ዝወፀት ሪፐብሊክ ማእከላይ ኣፍሪቃ እያ በዚ ስዕረ ዝተሰናበዱ ኣብ ስታድየም ተስሊም ባሎጉንስ ዝተረኽቡ ናይጀርያውያን ድሕሪቲ ግጥም ኣብ ኣፍ ደገ እቲ ስታድየም ዕግርግር ፈጢሮምን ኣሰልጣኒ ነሆር ካብ ስርሑ ክባረር ጠሊቦምን ከም ውፅኢት ናይዚ ድማ ነታ ሃገራዊት ጋንታ ዘሳፈረት ኣውቶቡስ ክሳብ ናብ ማዕርፎ ነፈርቲ ሆቴላ ትበፅሕ ብሓይልታት ፀጥታ ተዓጅባ ክትከይድ ተገዲዳ ኣብ ውድድር ንመጻረይ ዋንጫ ኣፍሪቃ ኣብ ጉጅለ ተደላዲለን ዝርከባ ሪፐብሊክ ማእከላይ ኣፍሪቃን ናይጀርያን ብቕድሚ ትማሊ ሰንበት ኣብ ሻራ ዘይብሉ ሃገር ኣብ ካሜሮን ካልኣይ እግሪ ግጥም ኣካይደን ኣብቲ ፀወታ ናይጀርያ 2 ባዶ ብዝኾነ ውፅኢት ላዕለዋይ ኢድ ብምሓዝ ንናይ ሓሙስ ስዕረታ ደቢሳ ኣከፋፋሊ እንግሊዛዊት ክለብ ብራይተን ዝኾነ ይቨስ ብዞማ ብዋሕስ ተፈቲሑ
ቢዞማ ዝሓለፈ ረቡዕ ለይቲ ሰዓት 2 ኣብ ሓደ ትካል ለይታዊ ትርኢት ኣብ ትሕቲ ቁፅር ፖሊስ ኣትዩ ዕድሚኡ ኣብ 4ታት ዝግምገም ዓርኩ ንቢዞማ እውን ኣብቲ እዋን እቲ ምስኡ ብሓባር ከም ተኣስረ ተፈሊጡ ኣዳው ሰንሰለት ቀይዲ ኣትይዎ ብፖሊስ ተሰኒዩ ካብ ትካል ለይታዊ ትርኢት ክወፅእ ዝተረኣየ ቢዞማ ኣብ ቤት ማሕቡስ ሓደ ለይቲ ድሕሪ ምሕላፉ ንጽባሒቱ ብዋሕስ ከም ተለቀ ተረጋጊጹ ብዓበይቲ ክለባት ፕሪምየር ሊግ ሊቨርፑል ማንቸስተር ዩናይትድን ኣርሰናልን ይህደን ከም ዘሎ ዝንገረሉ ኣብ ጽቡቕ ቁመና ዝርከብ ቢዞማ ክሱ ክሳብ ዝጻረ ክሳብ 3 ሕዳር ጉዳዩ ብደገ ኮይኑ ክከታተል ዕድልቱ ኣይበሎ እዚ ሰሙናዊ 45,000 ፓውንድ ዝኽፈል ተጻዋታይ ኣብ ትሕቲ ቀይዲ ኣትዩ ከም ዝነበረ ዳ እምበር መእሰሪኡ ምኽንያት እንታይ ምዃኑ ዘብርህ ሓበሬታ ዛጊታ ኣይተረኸበን ብራይተን ብመራሒት ቸልሲ ብ2 ነጥቢ ጥራይ ተበሊጻ ኣብ ዝዋን ኣብ ሰሌዳ ደረጃታት ፕሪምየር ሊግ ዓዲ እንግሊዝ ኣብ ሻድሻይ ደረጃ ንኽትስራዕ ቢዞማ ልዑል ተራ ከም ተጻዋታይ ንገረሉ እዚ ወዲ 25 ዓመት ተጻዋታይ ኣብ ዝሓለፈ ወርሒ ኣብ ፕሪምየር ሊግ ዝበለጸ ኣካፋሊ መን እዩ ተባሂሉ ኣብ ዝተሓተተሉ ምኩሕ ክኸውን ኣይደልን ይኹን እምበር እቲ ዝበለጸ ኣካፋሊ ኣነ ምክንያቱ ኣብ ኦምረይ ብሉፅ ተጻዋታይ ንምዃን ዝጽዕር ስለ ዝኾነ ካልእ ስም ክረቁሕ ኣይክእልን ኣብ ፕሪምየር ሊግ ብዙሓት ኣካፈልቲ ከም ዘለው ይፈልጥ እንተኾነ ግን ብዓይነይ እቲ ዝበለጸ ኣካፋሊ ኣነ እቲ ምንታይ ትኸምዚ ምባለይ ንኻልኦት ሰባት ኣብዚ ምህላወይን ቢዞማ ምዃነይን ንኸሪኦም በርቲዕ ንኽሰርሕ ዘኽእለና ሓይልን ርእሰ ምትእማንን ይህበኒዩ ብምባል መልሲ ይቡ ነይሩ ኣብ ኣይቮሪኮስ ተወሊዱ ወዲ 13 ዓመት ምስ ኮነ ኣብ ቤት ትምህርቲ ኩዕሶ እግሪ ንምእታው ናብ ማሊ ዘምርሕን ንሃገራዊት ጋንታ ማሊ ወኪሉን ዝፃወት ቢዞማ ኣብ 2018 እዩ ካብ ፈረንሳይት ክለብ ሊል ናብ እንግሊዛዊት ክለብ ብራይተን ብ15 ሚልዮን ፓውንድ ተሰጋጊሩ ኣሰልጣኒ ብራይተን ግራም ፖተር ነቲ ፍሉይ ዝብሎ ቢዞማ መተካእታ ዘይብሉ ኢሉ እኳ ዝገልጾ እንተኾነ ብዙሓት ዓበይቲ ክለባት ዓይንተን ኣውዲቐናሉ ብምህላውን ኣብ ዝመጽእ ወርሒ ጥሪ መስኮት ምስጋር ተጻወቲ ምስ ተኸፍተ ናብ ካልእ ጋንታ ከይገዓዘ ኣይተርፍን እዩ እናተባህለ ይውረየሉ መጻረይ ግጥም ንዋንጫ ዓለም ንምክያድ ናብ ኣንዶራ ዘምርሐት ብጋረዝ ሳውዝጌት እትምራሕ ሃገራዊት ጋንታ እንግሊዝ ዘሓለፈ ዓርቢ ኣብ ስታድየም ናሽናል ልምምድ ድሕሪ ምግባራ ድሕሪ 1 ሰዓት ብዘጋጠመ ባርዕ ሓዊ ገለ ክፋል ናይቲ ስታድየም ተቓጺሉ ምንጭ ናይቲ ባርዕ ኣብ ሓደ ንቐረጻ ቪድዮን ፈነወ መራኸቢ ብዙሃን ተባሂሉ ዝተዳለወ መበረኺ ዝሰላሰል ዝነበረ ናይ ምብያድ ስራሕ ብዘስዓቦ ሓዊ ምዃኑ ይንገር እቲ ባርዕ ብዝኸተሎ ጉድኣት ዋጋ 10,000 ፓውንድ ዝኾነ መቆጻጸሪ መስኮት ቫር ዝርከቦ ዝተፈላለየ ናይ ፈነወ መሳርሒታት ናብ ሓሙኽሽቲ ከም ተለወጠ ተፈሊጡ ብዘይካዚ ብሰርዕ ዕንወት ናይቲ መበረኺ ነቲ ንቐዳም ንኽሰላሰል መደብ ተታሒዙሉ ዝነበረ ግጥም ኣንዶራን እንግሊዝን ናብ ተዓዘብቲ ንኸብጽሑ ተዳልዮም ዝነበሩ ገሌ ኣባላት መደበር ቴሌቭዥን ዋን ቲቪ ካብ ስርሖም ክበኽሩ ተቐሲቦም እቲ ንውሱን ጫፍ ናይቲ ብሳዕሪ ዝተሸፈነ ሜዳ ዘቃጸለ ባርዕ ናብ መላእ እቲ ስታድየም ከይላሕመን ከሎ ኣብ ትሕቲ ቁፅር ኣሃዱ መጥፋእቲ ሓዊ ከኣቱ ከም ዝኻለ ብተወሳኺ ተረጋጊጹ ወሃቢ ቓል ፌደሬሽን ኩዕሶ እግሪ ኣንዶራ ድሕሪ ፍጻሜ ኣብ ዝሃቦ መግለጺ በቲ ዝተኸስተ ናይ ባርዕ ሓደጋ ኣብ ልዕሊ ሰብ ዝኾነ ይኹን ጉድኣት ከም ዘይወረደ ብምሕባር እቲ ክቋረጽ ተኽእሎ ዝነበሮ ናይ ቀዳም ግጥም ኣብ ዝተመደበሉ ሰዓት ክካየድ ምዃኑ ሓቢሩ ፀወታ ኣንዶራን እንግሊዝን ንጽባሒቱ ቀዳም ኣብ ዝቐጸለ ሃገራዊት ጋንታ እንግሊዝ 5-0 ብዝኾነ ገፊሕ ውጽኢት ተዓዊታ ሃገራዊት ጋንታ ኩዕሶ እግሪ ኤልሳልቫዶር ኣብ ኣገራዊ ግጥማት ኩዕሶ እግሪ እዝዩ ዝበሃል ዝጋነን ስም የብላን ኣብ ውድድር ዋንጫ ዓለም ንመወዳእታ ግዜ ዝተኸፈለትሉ ኣብ 1982 ዓመተ ምህረት እዩ ኣብቲ ብዋንጫ ኮንካካፍ ዝፍለጥ ንሃገራት ሰሜንን ማእከላይን ኣሜሪካ ከምኡን ሃገራት ካሪቢያን ዘሳትፍ ኣብ ነፍሲ ወከፍ 2 ዓመት ዝሰላሰል ውድድር እውን ኣብዚ ዝሓለፈ 30 ዓመታት ክሳብ 5 ደረጃ ክትሕዝ ኣይካለትን እዚ ንነፍሲ ወከፍ ኣፍቃሪ ኩዕሶ እግሪ ሃገር ዘጉህ እኳ እንተኾነ ነቲ ወዲ 12 ዓመት እንከሎ ናብ ሕቡራት መንግስታት ኣሜሪካ ዝተሰደደ ሁጎ ኣልቫርዶ ግን ሓለፋ ነይርዎ ስለ ዝኾነ ድማ እዚ ኣብዚ እዋን እዚ ዕድሚኡ 36 ዓመት መሊኡ ዘሎ ኣልቫርዶ ንሃገሩ ካብቲ ሒዛቶ ዝነበረት ደረጃ ብቕዓት ንቕድሚት ንምስጓም ቅድሚ 10 ዓመታት እጃሙ ከበርክት ተበጊሱ ኣብ ግብሪ ንምውዓልካ ኣብ መርበብ እለሻ ሓበሬታ ጉግል ዓሌት ኤልሳልቫዶር ንዘሎም ተጻዋቲ ከናድ ጀሚሩ ገሌ ካብቲ ንሱ ድልኡ ንምስላጥ ከም እታው ዝጥቀመሉ ዝነበረ ቃላት ወይ ከዓ ክፋል ሙሉእ ሓሳባትካ ወላዲቱ ሳልቫዶራዊት ዝኾነ ተጻዋታይ ዝብል ይርከቦ ብዘይካዚ ኣልቫርዶ ትርኢት ገጹ ናብ ሂስፖናዊ ወይ ከዓ ላቲናዊ ዝቐርብ ተጻዋታይ እንተዳ ጓኒፎ ብዛዕባኡ ዝርዝር ሓበሬታ ንምርካብ ተፍትሽ የካይድ ኣብ ገለ እዋን ስድራ ናይቶም ተጻዋቲ ካበይ ከም ዝኾኑ ዝገልጽ ሓበሬታ ብቐሊሉ ኣብ ጉግል ክርከብ እንከሎ በንጻሩ ዘገድሶ ሓበሬታ ምስ ዘይረከብ ግን ብመንገዲ ማሕበራዊ ሚድያ ነቶም ተጻዋቲ ባዕሉ ይውከሶም ንኤልሳልቫዶር ንኽጻወቱ ዊንታ እንተዳ ኣለዎም ኮይኑ ድማ ምስ ፌደሬሽን ሃገር ንኽራኸቡ መንገዲ ይጸርገሎም ኣልቫርዶ ሓደ ካብ ዓበይቲ ርክባቱ ተጻዋታይ ጀርመናዊት ክለብ ሙኒክ 1860 ዝነበረ ስቲቭ ፑርዲ ምንባሩ ይጥቀስ
ንሱ ምስ ቢቢሲ ኣብ ዝገበሮ ቃለ መጠይቕ ስቲቭ ምስ ሃገርና ዘተኣሳስር ስም የብሉን ገለ ሒደት ሓበሬታታት ብዛዕባኡ ምስ ኣንበብኩ ግን ኣብ ፌስቡክ ረኺበ ኣዘራሪበዮ ብምባል ነቲ ኣብ ሕቡራት መንግስታት ኣሜሪካ ዝተወልደ ግን ከ ናይ ኤልሳልቫዶር ዘርኢ ዘለዎ ስቲቭ ብኸመይ ናብ ሃገራዊት ጋንታ ኤልሳልቫዶር ከም ዘምጾ ገሊጹ። 8 ካብቶም ኤልሳልቫዶር ዝሓለፈ ዓርቢ ንፓናማ 1-0 ኣብ ሰዓረትሉ ግጥም መጻረዪ ንዋንጫ ዓለም ዘካተተቶም ተጻወቲ ብመንገዲ ኤልቫርዶ ካብ ዝተፈላለየ ኮርናዓት ዓለም ዝተረኽቡ ዘርኢ ሃገር ዘለዎም ተጻወትዮም። ብወለንቱ ብዘሳለጡ ዕዊ ስራሕ ኣብዚ እዋን እዚ ብፌደሬሽን ኩዕሶ እግሪ ኤልሳልቫዶር ብቐዳምነት ተጻወቲ ናይ ምክትታል ስራሕ ተዋሂቦ ዘሎ ኣልቫርዶ ኣነ ካብ መንቀሊኡ ንሃገረይ ንምሕጋዝ ኢለ ነዝዕዮ አንቂደ ክልተ ካብቶም ዘምጻኽዎም ተጻወቲ ሳላኻ ክውን ኮይኑ እምበር ኣንጻር ሜስን ኣርጀንቲናን ከምውን ኣንጻር ኢኔስታን እስጳኛን ኣይም ተጻወትና ነርና ምስ በሉኒ ብኸምኡ መንገዲ ሓሲበ ስለ ዘይፈልጥ ብታሕጓስ ነቢዐ ብምባል ብኣበርክቱ ከም እተሓበነ ሓቢሩ። ኣፍቀርቲ መኸተ ጉስጢ ብሃንቀውታ ከጽበይዎ ዝሓገዩን ዝኸረሙን ግጥም እንግሊዛዊ ታይሰን ፉርን ኣሜሪካዊ ዲዮታይ ዊልደርን ዝሓለፈ ቀዳም 9 ጥቅምቲ ተሰላሲሉ። እዚ ናይ ዕለተ ቀዳም ግጥም ናይዞም ዓርሞሽሽ ተጓሰጥቲ ንሳልሳይ እዋን ዝተኻየደ ክኸውን ከሎ ብባሕቲ ታሕሳስ 2018 ኣብ ሎስ አንጀለስ ካሊፎርኒያ ኣብ ዝተሳለጠ ፋልማይ ግጥም ዊልደር ንፉሪ 2 ግዜ ኣብ መሬት ክሰጥሑ እኳ እንተኻእለ እቲ ፀወታ ግን ማዕረብ ዝኾነ ውፅኢት እዩ ተዛዚሙ። ብ22 ሕዳር 2020 ኣብ ኤምጂኤም ግራንድ ጋርደን ኣሬና ላስ ቬጋስ ኣብ ዝተገብረ ዳግማይ ርክብካ ፉሪ ንዊልደር 2 እዋናት ናብ ባይታ ምስ ኣስገዶ ዓለምቲ ዊልደር ስዕረቶም ተቐቢሎም ፀወታ ደው ንኽብል ስለ ዝሓተቱ ብንጉስ ጂፕሲ ዝፍለጥ ፉሪ ሻምፒዮን ከቢድ ሚዛን ዓለም ኮይኑ ሳልሳይ ግጥም ናይዞም ኣብ መኸተ ጉስጢ ዓለም ጉንን ስም ዘለዎም ተጓሰጥቲ ብዝተፈላለየ ምኽንያታት ካብ ግዜ ናብ ግዜ ክጓተት እዩ ጸኒሑ። ዝሓለፈ ቀዳም ግን እዋኑ ስለ ዝኣኸለ ኣብ ቲ-ሞባይል ኣሬና ላስ ቬጋስ ሕቡራት መንግስታት ኣሜሪካ ተኻይዱ። ናይ ትዕለት ፀወታ ምስ ተጀመረ ንክልተ ዙርያታት ተመጣጣኒ ብዝኾነ መጥቃዕታት እዩ ቀፂሉ። ኣብ ሳልሳይ ዙር ግን ፉሪ ዝወሰዶ ኣድማዒ መጥቃዕቲ ንዊልደር ባይታ ንኽስዕም ቀሰቦ። ዊልደር ካብ ባይታ ተንስኡ ትንፋስ ብምምላስ ኣብ 4ይ ዙር ብግዲኡ ንፉሪ ኣብ ባይታ ብምዝርጋሕ ሕኒኡ ፈድዩ። ዳኛ ፉሪ ፀወታ ንኽቕፅል ዓቕሚ እንተዳ ኣለዎ ኮይኑ ንምፍላጥ ክሳብ 10 ምቁፃር ኣብ ጀመረሉ እቲ 126 ኪሎ ዝምዘን ተጓሳጣይ እኹል ዕረፍቲ ብምውሳድ ዳኛ 10 ፈቒዱ ቅድሚ ምፍጻሙ ምስ ዓቕሙ ከም ዘሎ ምልክት ሃበ። እቲ ፀወታ ብሓያል ህልኽ ኣብ ዝተጓሃረሉ 108 ኪሎ ግራም ዝምዛኑ ዊልደር ንፉሪ ደጊሙ ኣብ ባይታ ረፋዕ በሎ። ሕጂውን ፉሪ ብክንደይ ተጋድሎ ተንስኡ ግጥሙ ክቕፅል ፈተነ ኣካየደ። መዕለቢ ተወሳኺ ጉስጣት ዊልደር ቀድሚ ምዃኑ ግን ናብ 5ይ ዙርያ እትሰግር ደወል ተደዊላ ዋሕስ ኮይና ኣገላገለቶ። ኣብ ምፍላም 5ይ ዙርያ ወዲ 35 ዓመት ዊልደር መጥቃዕቱ ክሕይል እንከሎ ፉሪ ፀወቱ ብዝያዳ ኣብ ምክልኻል ሓፀረ። ኣብ 6ይ ዙርያ 33 ዝዕድሚኡ ፉሪ ዘለዎ ዓቕሚ ኣኻኺቡ ዳግማይ ተሓደሰ። ከም ውፅኢት ናይ ዝኻ ክሳብ ታሽዓይ ኣብ ዘሎ ዙርያታት ንፀወታ ተቆፃፂሩ ነቲ ብድኻም ክስነፍ ጀመረ ዊልደር ዓብለሎ። ኣብ 10ይ ዙርያ ፉሪ ዘይፅወር ጉስጢ ሊኢኹ ንዊልደር ደጊሙ ኣብ ባይታ ከም ዝዓልብ ገበሮ። ዊልደር ተንስኡ ነቲ ዙርያ ተጸሚሙ ወድኦ። ታይሰን ፉሪ ኣብ መበል 11 ዙርያ እውን ብሓፂርን ብነዊሕን ሰዶ ዝነበረ ጉስጢ ኣፂዕቑ ብምርዋር ንዊልደር ኣላሽ ከብሎ ተቓረበ። እታ ዙርያ ኣስታት 1 ደቂቕ ምስ ተላዕለላ ፉሪ ብየማናይ ኢዱ ዝለኣኻ ተራር ጉስጢ ንመጋጠምቱ ንመወዳእታ ግዜ ዘልሓፂሉ ኣብ ባይታ ንቁልቁል ከም ዝድፋእ ገበረቶ። ነቲ ግጥም ዝመርሕ ዳኛ ሩሰል ሞራ ነቲ ግጥም ብህፁፅ ደው ብምባል ዓወት ታይሰን ፉሪ ኣወጀ። ድሕሪ እቲ ግጥም ፉሪ ናብ ዊልደር ብምምራሕ ስፖርታዊ ጭውነት ዘንጸባርቕ ሰላምታ ከቕርበሉ ፈተነ ኣካይዱ እኳ እንተነበረ ዊልደር ግን ነጸጎ። ሻምፒዮን ከቢድ ሚዛን መኸተ ጉስጢ ዓለም ዝኾነ ንጉስ ጂፕሲ ድሕሪ ዓወቱ ንጋዜጠኛታት ኣብ ዝሃቦ ቃል ኣነ ስፖርታዊ እየ ፍቕርን ክብረትን ንኽህቦ ናብ ዊልደር ከይደ ነይረ እንተኾነ ግን ንሱ ግቡእ ግብረ መልሲ ኣይሃበንን ፈጣሪ ልቡ ምእንታን ከረስርሰሉ ጸሎት ክገብረሉ እየ ኢሉ። በዓልቲ ቤቱ ንፉሪ ፓሪስ ቦገና ዊልደር ብሓቂ ሓያል እዩ እንተኾነ ግን ኣመና ሓያል ኣይኮነን በተኸታታሊ 3 ግዜ ሲዕርናዮ ኢና ሕጂ ኣፉ ለጊሙ ናብ ቤቱ ብምቕናዕ ኣብ ዓራቱ ክግምሰስ ኣለዎ ደጊም ስሙ ክንሰምዕ ኣይንደልን ኢና ካልእ ከድማዓሉ ዝኽእል ነገር እንተሎ ክፍትን ደግፍዎ መኸተ ጉስጢ ንዕኡ ዝኸውን ዓውዲ ከም ዘይኮነ ከም ፀሓይ ንግሆ በጣዕታ ኢሉ በሪህሉሎ ብምባል ንዊልደር ኣካሻምሻቶ። ንሳ ኣብ እዋን ግጥም ንዝነበረ ስምዒታ መልኪታ ኣብ ዝሃበቶ ቓልካ ዝኾነ ደጋፊ መትነታቱ ተጨናኒቑዩ ንፀወታ ዝዕዘብ በዓልቲ ቤቱ ሞ ኸኣ ከመይ ዓይነት ስምዒት ከም ዝስምዓ ሕሰብዎ ብሓቂ ንኽትርእዮ ዘየተባብዕ ዘፍርሕ ትርኢት እዩ ኢላ። ዊልደር ብሸነኹ ዝከኣለኒ ጌረየ ይኹን እምበር እኹል ኣይነበረን ብምባል ንስዕረቱ ተቐቢሉ
ነቲ ብብዙሓት ኣፍቀርቲ ስፖርት ኣድናቆት ዘትረፈ ግጥም ፍሪን ዊልደርን ዝወደበ ቦብ ኣሩም ኣብ ናይ 57 ዓመታት ምስ መኸተ ጉስጢ ዝተኣሳሰሩ ስርሑ ከምዚ ዝኣመሰለ እጹብ ድንቂ ዝኾነ ፀወታ ተዓዚቡ ከም ዘይፈልጥ ቃል ምስክርነቱ ሂቡ። ኒኮስ ሶማኒስ ዝተባለ ግሪኻዊ ተጻዋታይ ኩዕሶ እግሪ ሞይቱ ተረኺቡ። እዚ ምስ ክለባት ፓሪስ ኣፖሎ፣ ካላሜርያ፣ ሻንቲ፣ ኮርፎ፣ ፖንታርኪኮን ቬርያን ተሰሊፉ ኣብ ሜዳ ዝወረደ ተጻዋታይ ሃልዋቱ ጠፊኡ ስለ ዝቐነህ ብፖሊስ ክድለ ድሕሪ ምጽንሑ ኣብ ውሽጢ መኪንኡ ሞይቱ ተረኺቡ። መራኸቢ ብዙሃን ግሪኽ ከም ዝሓበሮ ሬስኡ ናብ ሆስፒታል ተወሲዱ ብዝተገብረሉ ምርመራ እዚ ኣብ መስመር ምክልኻል ዝስለፍ ተጻዋታይ ተዓፊኑ ከም ዝሞተ ተፈሊጡሎ። እቲ ቅትለት ብኢድ ሰብ ተፈጺሙ ክኸውን ከም ዝኽእል ዝጠርጠረ ፖሊስ ቀታሊ ንምርካብ ጻዕርታት ይገብር ኣሎ። ናገራይት ጋንታ ግሪኽ ትሕቲ 21 ዓመት ወኪሉ ኣብ 2011 ኣንጻር ቤልጅምን ጀርመንን ዝተጻወተ ሶሜኒስ ኣብ ሓፈሻዊ ናይ ኩዕሶ እግሪ ዘመኑ ኣብ 126 ግጥማት ብምስላፍ 4 ጎላት ኣቕፂሩን ካልኦት 3 ድማ ናብ ሸቶ ንኽልወጣ ኣመቻችዩን። ዝኸበርኩምን ዝኸበርክን ሰማዕትና ንሎሚ ሰሉስ ኣዳሊናዮ ዝነበርና መደብ ስፖርት ዛዚምና ኣለና። ዝመጽ ሰሉስ ብኻልእ ዝተፈላለየ ትሕዝቶታት ክሳብ ንራኸብ ንኹልና ኣብ ዘለናዮ ሰላምን ጥዕናን